ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ፍርቂ መዓልትን ፈረቓን ኣኺሉ ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ሒዝና ቀሪብና ኣለና። ምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ፈለማ ኣርእስተ ዜና። ኣብ ዞባ ዓንሰባ ዝርከብ ታሪኻውን ሃይማኖታውን ቅርስታት ንምጉላሕ ጻዕርታት ይካየድ ኣሎ። ኣብ ዞባ ጋሽ ባርካ ገስጋስ ንጥፈታት ማሕበራዊ ድሕነት ዝግምግም ዓውደ ዘተ ተኻይዱ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ ንኣባላቱ ወለድ ዘይብሉ ልቓሕ ሂቡ። ዕጡቓት ወገናት ሶርያ ናብ ዘተ ክምለሱ ከም ዝደልዩ ሓቢሮም። ኣብ ሜክሲኮ ብዘጋጠመ ሓደጋ ነትጒ ብውሕዱ 24 ሰባት ሞይቶም። ኣሜሪካ ወሰኽ ቀረጽ እታው ተጽንዓሉ ንብረት ብትካላት ካልኦት ሃገራት ዝፈሪ ምዃኑ ቻይና ሓቢራ። ዝርዝር ዜና። ኣብ ዞባ ዓንሰባ ዝርከብ ታሪኻውን ሃይማኖታውን ቅርስታት ብምልላይ ንምጉልሑን ንበጻሕቲ ምቹእ ንምግባሩን ጻዕርታት ይካየድ ከም ዘሎ ተሓቢሩ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ንኤሪና ኣብ ዝሃቦ ሓበሬታ፣ ዞባ ዓንሰባ ካብ ብርቂ ታሪኻዊ ህንጻታት ከተማ ከረን ጀሚርካ ናይ ኣሽሓት ዓመታት ታሪኽ ዘለዎም ገዳማት፣ ካልኣይ ኲናት ዓለም ዝተዛዘመሉ ጥንቁላሓስ፣ ታሪኽ ብረታዊ ቃልሲ ህዝቢ ኤርትራ ዘንጸባርቑ ድፋዓት፣ ጥንታዊ በዓትታትን ኣብ ኣኻውሕ ዝተወቕረ ጽሑፋትን ኣሳእልን፣ ከምኡ እውን ካልኦት ሓያሎ መስሕብ በጻሕቲ ቅርስታት ከም ዝውንን ብምጥቃስ፣ ንምጽንዑን ንምፍላጡን ብዝግባእ ምስ ዝስራሕ ኣብ ምምዕባል ቱሪዝም ኣስተዋጽኦ ከም ዝህልዎ ገሊጹ። ናይ ነዊሕ ዓመታት ታሪኽ ዘለዎን ኣብ ከርሱ ሓያሎ ቅርስታት ሓቒፉ ዝርከብን ገዳማት ሓደ ካብቲ ብሰሓብነቱ ዝልለን ዓመታዊ ብርክት ዝበሉ ዜጋታትን ወጻእተኛታትን ዝበጽሕዎ ምዃኑ ዝሓበረ ኣቶ ሳልም፣ ንመጓዓዝያ፣ ካልእ ማሕበራዊ ኣገልግሎታትን ንበጻሕቲ ምቹእ ንምግባሩ ክስራሓሉ ምዃኑ ኣብሪሁ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣብቲ ዞባ ዝርከቡ ጽጉማት ነብሶም ክኢሎም ኣፍራይነቶም ክብ ንምባል ዝተፈላለዩ መደባት ወዲቡ ክሰርሕ ጸኒሑ። ኣብ ከተማ ባረንቱ ዝተቓንዐ ዓውደ ዘተ ድማ ነዚ ንምግምጋምን ኣድማዕነት ናይቲ መደባት ንምርግጋጽን ዝዓለመ እዩ። ንጸብጻብ ወኪል ኤሪና ኣካል መብራህቱ ኣዜብ ብርሃነ ከተቕርቦ እያ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣብ ዝሓለፈ መንፈቕ ኣብቲ ዞባ ኣብ ምርግጋጽ ማሕበራዊ ድሕነት ንዝካየድ ዘሎ ንጥፈታትን ገስጋሱን ዝድህስስ ዓውደ ዘተ ኣብ ባረንቱ ኣካይዱ። ኣብቲ ገምጋማዊ ዓውደ ዘተ ኣብ ኩለን ንኡሳን ዞባታት ዝተሰላሰለ ንጥፈታት ማሕበራዊ ውሕስነት፣ ዕዮ፣ ማሕበራዊ ድሕነትን ካልእን ብምትኳር ብሰፊሕ ተዘትዩ። መንግስቲ ኣብ ቀዳማይ ፍርቂ ናይዚ ዓመት ንስድራ ስዉኣት 9.4 ሚልዮን ናቕፋ ደበስ ከም ዝኸፈለ፣ ኣብ ውሽጥን ወጻእን ዝቕመጡ ዜጋታት ድማ ኣስታት 650 ሽሕ ናቕፋ ዝግመት ዓይነታውን ገንዘባውን ሓገዝ ከም ዝገበሩ ክጥቀስ እንከሎ፣ ኣብ ምቁጽጻር ስራሕን ኣስራሕን፣ ዝምድናታት ሰራሕተኛታትን ኣስራሕትን፣ ከምኡ እውን ዕድላት ሽቕለት ናይ ዝተኻየዱ ንጥፈታት ገምጋም ቀሪቡን ምይይጥ ተኻይዱሉን። ብመሰረት ዝቐረበ ጸብጻባት ድማ፣ ኣብ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ጎስጓስ ከም እተኻየደ፣ ኣብ ልዕሊ 2500 ስድራ ቤት ዘኽታማትን ኣለይቶምን መጽናዕቲ ከም እተገብረ፣ 17 ጽጉማት ስድራ ቤታት ብዝተገብረለን ደገፍ ከም እተጣየሳ፣ 1384 ስድራ ቤታት ድማ ብካሮሳ ናይ ምጥያስ መደብ ይትግበር ከም ዘሎ ክፍለጥ ተኻኢሉ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣቶ እዮብ ኪዳነ ኣብ ዘስምዖ ቃል፣ ኣብቲ ዞባ ዝርከቡ ጽጉማት ነብሶም ክኢሎም ኣፍራይነቶም ክብ ንምባል ናይ ምትካል እግርን ተመሳሳሊ ደገፋትን መደባት ብዝለዓለ ክስርሓሉ ምዃኑ ኣብሪሁ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ ኣብ ማሕበራዊ ውሕስነትን ድሕነትን ኣተኩሮ ዝካየድ ዘሎ ንጥፈታት ብውህደት ክስርሓሉ ብምዝኽኻር፣ ምምሕዳር ዞባ ንምዕዋት እቲ መደብ ዝከኣሎ ኣበርክቶ ከም ዝገብር ኣረጋጊጹ። ክኢላዊ ዓቕሚ ብሓፈሻ፣ ጸጋታት ባሕርና ብዝግባእ ንምምዝማዝ ዘድሊ ዓቕሚ ንምምዕባል ድማ ብፍላይ ዝግበር ዘሎ ወፍሪ ንምዕዋት ኣብ ወጻኢ ዝነብሩ ዜጋታት ብትምህርቶምን ተመክሮኦምን ኣበርክቶኦም ከዕዝዙ ጻውዒት ቀሪቡ። ዲን ኮሌጅ ስነ ፍልጠትን ቴክኖሎጂን ባሕሪ ዶክተር ዘካርያ ዓብደልከሪም፣ ልምዓታዊ መደባትን ገስጋሱን ንምዕዛብ ዑደት ምስ ዝገብሩ ካብ ወጻኢ ዝመጹ ኤርትራውያን ኣብ ዝገበሮ ርክብ፣ ንዘላቕነት ገስጋስ ምዕባለ ሃገር ጎኒ ጎኒ እቲ ብመንግስቲ ዝካየድ ዘሎ ጻዕሪ፣ ዜጋታት በብሞያኦምን ዓቕሞምን ፍልጠቶምን ጸዓቶምን ኣብ ዓወት ሃገራዊ መደባት ከፍስሱ እዋኑ ዝሓቶ ምዃኑ ኣብሪሁ። ዶክተር ዘካርያ ኣስዒቡ፣ ከባቢኡ ተደኲነን ዘለዋ ኮሌጃት ኣብያተ ትምህርቲ ስነ ኪነትን ኣብ ምምዕባል ክኢላውን ሞያውን ዓቕሚ መንእሰይ ብቐሊል ዘይጥመት ኣስተዋጽኦ ይገብራ ከም ዘለዋ ብምብራህ፣ ዝሓሸ ዕድላት ትምህርቲ ዝረኸቡን ዝሰጎሙን ኣብ ወጻኢ ዝነብሩ ዜጋታት በብዓውዶም ኣበርክቶኦም ምስ ዘዕዝዙ፣ እቲ ውጽኢት ዝዓበየን ዝደመቐን ከም ዝኸውን ጽኑዕ እምነቱ ገሊጹ። እቶም ዜጋታት ብወገኖም፣ መንእሰያት በብዝተማህርዎ ዓውዲ ኣብ ሃገራዊ መደባት ንዝገብርዎ ዘለዉ ኣበርክቶ ዘለዎም ኣድናቖትን ዝስምዖም ሓበንን ብምግላጽ፣ ኣብ ወጻኢ ዝነብሩ ምሁራት ተመሳሳሊ ኣበርክቶ ዝገብርሉ መደባት ንምድንፋዕ ብስድራ ቤትን ማሕበረኮምን ደረጃ ክነጥፉ ዘለዎም ድልውነት ኣረጋጊጾም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ፣ ኣባላቱ ዘደንፍዕ ዕድላትን ረኺቦም መነባብሮኦም ከመሓይሹ ብዘካይዶ ዘሎ ጻዕሪ፣ ን59 ደቂ ኣንስትዮ ኣባላቱ ወለድ ዘይብሉ ልቓሕ ሂቦም። ሓላፊ እቲ ጨንፈር ኣቶ ሽመወለ ወልደገርጊስ ኣብ ዝሃቦ ሓበሬታ፣ እቲ ልቓሕ ኣብ 3 ዓመት ዝምለስ ኮይኑ፣ ንነፍሲ ወከፈን 12,500 ናቕፋ ከም ዝተዋህባ ኣፍሊጡ። ንሱ ወሲኹ፣ እቲ ዕላማ እተን ሓርበኛታት ሰሪሐን ማሕበረ ቁጠባዊ ህይወተን ዘመሓይሻሉ ባይታ ንምፍጣር ምዃኑ ብምሕባር፣ ንምስማሩ ኣበርቲዐን ክሰርሓ ተላብዩ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ ጋሽ ባርካ ኣቶ ኢዮብ ኪዳነ ብወገኑ፣ ንጽጉማት ወገናት ብሓፈሻ፣ ንስንኩላን ሓርበኛታት ድማ ብፍላይ ዝግበር ሓገዛት ጻዕርን ትግሃትን ተወሲኽዎ እወታዊ ውጽኢት ይርከቦ ከም ዘሎ ብምግላጽ፣ ክድፍኣሉ ከም ዝግባእ ሓቢሩ። እተን ሓርበኛታት ብወገነን ብዝተዋህበን ካብ ወለድ ነጻ ዝኾነ ልቓሕ ሰሪሐን መነባብሮአን ንምምሕያሽ ኣበርቲዐን ብምስራሕ ልቕሐን ኣብ እዋኑ ክመልሳ ዘለወን ቅሩብነት ኣረጋጊጸን። ኣብ ዝተፈላለያ ከተማታት ኢጣልያን ቶሮንቶ ካናዳን ዝነብሩ ኤርትራውያን ብምኽንያት 20 ሰነ መዓልቲ ሰማእታት ኤርትራ ንመሰሰኒ ማዕከን ሕድሪ ሰማእታት ዝውዕል ኣስታት 30,000 ዩሮን 12,571 ዶላርን ኣበርኪቶም። ብመሰረት ካብ ቤት ጽሕፈት ጠቕላሊ ቆንስል ኤርትራ ካብ ሚላኖ ዝበጽሓና ሓበሬታ፣ እቲ ምሕብሓብ ስድራ ስውኣት ሓላፍነት ነፍሲ ወከፍ ዜጋ እዩ ብዝብል ዕላማ ዝተበርከተ ገንዘብ፣ ነበርቲ ሮማ 7,750 ዩሮ፣ ነበርቲ ቦሎኛ 3,845 ዩሮ፣ ነበርቲ ፊረንሰ 380 ዩሮ፣ ነበርቲ ናፖሊ 635 ዩሮ፣ ነበርቲ ካታንያ 200 ዩሮ፣ ነበርቲ ጀኖኣ 580 ዩሮ፣ ነበርቲ ባሪ 330 ዩሮ፣ ነበርቲ ብሬሽያ 200 ዩሮ፣ ነበርቲ ፒዛ 850 ዩሮ፣ ነበርቲ ፓርማ 440 ዩሮ፣ ነበርቲ ሚላኖ ድማ 14,615 ዩሮን 100 ፍራንክ ስዊዝን ኮይኑ፣ ብጠቕላላ 29,825 ዩሮን 100 ፍራንክ ስዊዝን እዩ። ብዘይካዚ ኣብ ከተማ ሚላኖ ዝቕመጣ ብስም ማሕበር ሕልና ዝተጠርነፋ ኤርትራውያን ደቂ ኣንስትዮ ካብ 2013 ኣትሒዘን ዓመት መጸ 10 ስድራ ስውኣት ንምንባይ ብዝኣተውኦ መብጽዓ መሰረት፣ ሎሚ ዓመት ንመናበዪ 10 ስድራ ስውኣት ዝውዕል 6,000 ዩሮ ከም ዝወፈያ እቲ ዝበጽሓና ሓበሬታ ኣፍሊጡ። ኤርትራውያን ነበርቲ ከተማ ቶሮንቶ ካናዳ እውን ብተመሳሳሊ ብምኽንያት 20 ሰነ ኣብ ዝተኻየደ ናይ ዝኽሪ መደብ ካብ ዝተወደበ ናይ እግሪ ጉዕዞ ዝተኣከበ 8,287 ዶላር መንእሰይ ሰላም ሃይለ ምስ ኣሕዋታ ከምኡ እውን ኣቶ ምሕረተኣብ ሳሙኤል ዘበርከትዎ 4,283 ዶላር ብጠቕላላ 12,571 ዶላር ንመሰሰኒ ማዕከን ሕድሪ ሰማእታት ወፍዮም። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ ዝሓጸር መሰጋገሪት ንዜና ወጻኢ ክንምለስ ኢና። ደጊምና ምክትታልኩም ንዕድም። ዜና ወጻኢ። ኣብ ደቡባዊ ሸነኽ ሶርያ ብዝካየድ ዘሎ ውግእ ሰብኣውን ንዋታውን ክሳራታት ዝወርዶም ዘሎ ዕጡቓት ናብ ዘተ ክምለሱ ከም ዝደልዩ ሓቢሮም። እቶም ዕጡቓት ነቲ ኣቐዲሙ ብሩስያ ዝቐረበ ጻውዒት ክነጽግዎ ድሕሪ ምጽናሕ እዮም ብ5 ሓምለ ከም ዝተቐበልዎን ተኹሲ ንምቁራጽ ከም ዝተሰማምዑን ሓቢሮም። ምቕባልቲ ናይ ሰላም ጻውዒት ክስዕብ ንዝኽእል ተወሳኺ ክሳራታት ንምግታእ ክኸውን ከም ዝኽእል ዝሕብሩ ተዓዘብቲ፣ ካብ መንግስቲ ሶርያ ዛጊት መልሰ ግብሪ ከም ዘይተረኽበ ይገልጹ። ንሰፊሕ ክፋል ከም ዝተቖጻጸረ ዝሕብር ሰራዊት ሶርያ፣ ነቲ ከባቢ ምሉእ ብምሉእ ነጻ ክሳብ ዘውጽኦ ቃልሱ ከም ዝቕጽል እዩ ክሕብር ጸኒሑ። ኣቐዲሙ ንዝሰፍሐ ከባቢታት ሃገሩ ካብ ዕጡቓት ነጻ ዘውጽአ ሰራዊት ሶርያ፣ እዚ ኣብ ደቡባዊ ክፋል እታ ሃገር ዝካየድ ዘሎ ውግእ ናይ መወዳእታ ክኸውን ከም ዝኽእል እዩ ዝሕብር። ኣብ ሜክሲኮ ብ5 ሓምለ ኣብ ትካል ምስራሕን መሸጣን ርችታት ብዘጋጠመ ሓደጋ ነትጒ ብውሕዱ 24 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ኣብ ከተማ ሜክሲኮ ሲቲ ንሸነኽ ሰሜን ርሒቓ ብትርከብ ከተማ ቱልፔፐክ ዝተኻየደ ሓደጋ ህሱያት ዝርከብዎም 40 ቆሲሎም ብምህላዎም ቁጽሪ ምዉታት ከይውስኽ ሰብ መዚ ጥዕና ሜክሲኮ ስግኣቶም ገሊጾም ኣለዉ። ጠንቅቲ ከቢድ ሰብኣዊ ክሳራ ዘስዓበ ሓደጋ ንምፍላጥ ምርመራ ይካየድ ከም ዘሎ ሰበ ስልጣን እታ ሃገር ሓቢሮም። ኣብ 2016 ኣብቲ ከባቢ ብዘጋጠመ ተመሳሳሊ ሓደጋ ብውሕዱ 50 ሰባት ከም ዝሞቱ ጸብጻባት ይጠቕሱ። ኣሜሪካ ወሰኽ ቀረጽ እታው እተጽንዓሉ ንብረት ብትካላት ካልኦት ሃገራት ዝፈሪ ምዃኑ ቻይና ሓቢራ። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። 59% ካብቲ ኣሜሪካ ተወሳኺ ቀረጽ እታው ከተጽንዓሉ ወሲና ዘላ ንብረት ቻይና ብትካላት ካልኦት ሃገራት ዝፈሪ ምዃኑ ኣፈኛ ሚኒስትሪ ንግዲ ቻይና ብ5 ሓምለ ኣፍሊጡ። እቲ ኣፈኛ ኣብ መግለጺኡ ልዕሊ 20 ቢልዮን ዶላር ካብቲ ኣሜሪካ ተጽንዖ ዘላ ወሰኽ ቀረጽ እታው ኣብ ቻይና ጨናፍር ብምኽፋት ብዝነጥፋ ትካላት ኣሜሪካ ከም ዝፈሪ ብምሕባር፣ እቲ ስጉምቲ ተገልቢጡ ንቁጠባ ኣሜሪካ ዝሃሲ ምዃኑ ገሊጹ። 绝不打第一枪，但如果美方实施征税措施，中方将被迫进行反制。 ኣፈኛ ሚኒስትሪ ንግዲ ቻይና ነዚ መግለጺ ዝህብ ዘሎ፣ ኣሜሪካ ኣብ ልዕሊ ካብ ቻይና ዝግበር እታው ንብረት ዝወሰነቶ 34 ቢልዮን ዶላር ዝግመት ወሰኽ ቀረጽ ካብ ጽባሕ 6 ሓምለ ግብራዊ ከም ዝኸውን ኣብ ዝጋዋሓሉ ዘሎ እዩ። መንግስቲ ቻይና ምምሕዳር ፕሬዚደንት ትራምፕ ነቲ ስጉምቲ ተግባራዊ ምስ ዝገብሮ ቅልጡፍ መልሰ ግብሪ ንምሃብ ድሉው ከም ዘሎ ኣጠንቂቑ። ምምሕዳር ፕሬዚደንት ትራምፕ ዝወስዶ ዘሎ ናይ ምውሳኽ ቀረጽ እታው ስጉምትታት ኣብ ልዕሊ ቁጠባ ኣሜሪካ ሃስያ ክህልዎ ከም ዝኽእል እዮም ክኢላታት ቁጠባ ዝሕብሩ። ብኣንጻር ናይዚ፣ እቲ ስጉምቲ ኣብ ካልኦት ሃገራት ጨናፍር ከፊተን ዝነጥፋ ትካላት ኣሜሪካ ኣብ ሃገረን ዝገብርኦ ንጥፈታትን ወፍርን ከዕብያ ከም ዘገድደን እዮም እቶም ክኢላታት ዝገልጹ። በዚ ድማ ምምሕዳር ፕሬዚደንት ትራምፕ ኣብ ኣሜሪካ ንዘሎ ዕድላት ሽቕለት ክብ ንምባል ኣብ ዘውጽኦ ዕላማ ኣስተዋጽኦ ከም ዝገብር ይገልጹ። ቀዳማይ ሚኒስተር እስራኤል ቤንያሚን ናታንያሁ ሃገራት ኤውሮጳ ኣብ ልዕሊ ኢራን ተሪር መርገጺ ክወስዳ ብ4 ሓምለ ኣብ ዝሃቦ መግለጺ ጸዊዑ። ቀዳማይ ሚኒስተር ናታንያሁ ነዚ ጻውዒት እዚ ዘቕረበ ሓደ ዲፕሎማሰኛ ኢራን ኣብ ከተማ ፓሪስ ክካየድ ተወጢኑ ምንባሩ ምስ ዝተገልጸ መጥቃዕቲ ቦምባ ምትሕሓዝ ከም ዘለዎ ተጠርጢሩ ብሰብ መዚ ጸጥታ ፈረንሳ ኣብ ትሕቲ ቀይዲ ከም ዝኣተወ ድሕሪ ምቅልሑ እዩ። እቲ መጥቃዕቲ ብመንግስቲ ኢራን ዝተወጠነ ምንባሩ ዝኸሰሰ ቀዳማይ ሚኒስተር ናታንያሁ፣ ዕላምኡ ኣሜሪካ ኣጽኒዓቶ ብዘላ እገዳታት ኣብ ልዕሊ ቁጠባ ኢራን ወሪዱ ንዘሎ ክሳራታት ንምክሕሓስ ምንባሩ ገሊጹ። በቲ ገበን ተጠርጢሩ እቲ ኢራናዊ ዲፕሎማሰኛ ዝርከቦም ሰለስተ ጥርጡራት ብዝቐረበሎም ክሲ ፍርዳዊ መስርሕ ክብየነሎም ምዃኑ ተፈሊጡ። ኢራን ምስቲ ሃቀነ መጥቃዕቲ ቦምብ ዝኾነ ምትእስሳር ከም ዘይብላ ብምንጻር፣ ብተቓወምቲ ሓይልታት እታ ሃገር ዝተነዝሐ ናይ ሓሶት ወረ ምዃኑ እያ ሓቢራ። እቲ ኢራናዊ ዲፕሎማሰኛ ገበነኛ ኮይኑ ምስ ዝርከብ፣ ዝምድና ኢራን ምስ ሃገራት ኤውሮጳ ብሓፈሻ፣ ምስተን ኣብ 2015 ኣብ ጉዳይ ኒውክለሳዊ ስምምዕ እታ ሃገር ዝኸተማ ፈረንሳን ጀርመንን ድማ ብፍላይ ኣብ ሓደጋ ክወድቕ ከም ዝኽእል ተንተንቲ ስግኣቶም ይገልጹ። ቀዳማይ ሚኒስተር ነታንያሁ፣ ሃገራት ኤውሮጳ ብሓፈሻ ኣብቲ ስምምዕ ዝኸተማ ሃገራት ድማ ብፍላይ ኣሰር ኣሜሪካ ብምኽታል ንክወጻ ዝሓለፈ ቀረባ እዋን ዘካየዶ ዑደት ዝጠቅስ መልሲ ከም ዘይረኸበሉ ይዝከር። ኣብ ካናዳ ብክቱር ሙቖት ናይ ዝሞቱ ሰባት ቁጽሪ ናብ 33 ክብ ከም ዝበለ ጸብጻባት ሓቢሮም። እቲ ኣብ ከባቢ ከተማ ሞንትሪያል ዝተኸስተ ዘይንቡር ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ዝሓበሩ ክኢላታት ሜትሮሎጂ፣ ቁጽሪ ምዉታት ክውስኽ ከም ዝኽእል ምእማቶም ይፍለጥ። ኣብቲ ከባቢ መጠን ሙቖት ናብ 35 ዲግሪ ሰንቲግሬድ ደይቡ ከም ዘሎ እዩ ዝግለጽ ዘሎ። ኣብ 2010 ኣብ ከተማ ሞንትሪያል ብዝተኸስተ ተመሳሳሊ ተርእዮ ብውሕዱ 100 ሰባት ከም ዝሞቱ ይግለጽ። ነዚ ቀትሪ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እነሆ። ሃገራዊ ፌደሬሽን ቅድድም ብሽክለታ ኤርትራ ኣብ ውድድር ሻምፒዮን ኤርትራ 2018 ንዝነበረ ውዳቤ መጻኢ መደባት ዕቤት ደረጃ ቅድድም ብሽክለታ ኤርትራ ብዝምልከት ኣብቲ ሻምፒዮና ምስ ተሳተፉ ፕሮፌሽናል ኤርትራውያን ተቐዳደምቲ ኣሰልጠንትን ብረቡዕ 4 ሓምለ 2018 ርክብ ኣካይዱ። ኣብቲ ኣባላት ፈጻሚት ኣካል ፌደሬሽን ቅድድም ብሽክለታ ኤርትራ ኣሰልጠንትን ዝተሳተፉሉ ርክብ፣ ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተወልደ ዮሃንስ ኣብ ዘስምዖ ቃል፣ ኩሎም ተቐዳደምቲ ኣብቲ ዓመታዊ ሻምፒዮና ዘርኣይዎ ተሳታፍነት ነቲ ዓቢ ሃገራዊ ውድድር ድምቀት ዝሃበ ምንባሩ ብምምልካት፣ ዕላማ እቲ ርክብ ንቐጻሊ ዕቤት ቅድድም ብሽክለታ ኤርትራ ብሓፈሻ ንዝያዳ ውዳቤ እቲ ዓመታዊ ውድድር ድማ ብፍላይ ጠቓሚ ዝኾነ ሓሳባትን ርእይቶታትን ንምርካብ ምዃኑ ገሊጹ። ኩሎም ተቐዳደምትን ኣሰልጠንትን ኣብቲ 2 ሰዓታት ዝወሰደ ርክብ ኣብ ዝሃብዎ ርእይቶ፣ ፌደሬሽን ከምዚ ዓይነቱ ናይ ምምኽኻር መድረኽ ምፍጣሩ ንዕቤት ቅድድም ብሽክለታ ሃገርና ሓጋዚ ምዃኑ ብምግላጽ፣ ኣብቲ ዝተኻየደ ናይ ሻምፒዮና ውድድር ንዝነበረ ሕጽረታትን ኣብ ቀጻሊ ንምምሕያሹ ክግበሩ ዝኽእሉ እዮም ዝበልዎም ዝተፈላለዩ ሓሳባት ለበዋታትን ኣቕሪቦም። ኣብ መንጎ ሽዱሽተ ጋንታት ቀዳማይ ዲቪዥን ኩዕሶ እግሪ ከተማ ባጽዕ ንክልተ ዋርሕ ክካየድ ዝጸንሐ ዞባዊ ሊግ ብዓወት ጋንታ ሲሚንቶ ተዛዚሙ። ኣብቲ ብ4 ሓምለ ዋና ዳይሬክተር ክፍሊ ባህልን ስፖርትን ላዕለዎት ሓለፍትን መንግስትን ግንባርን ከምኡውን ቤተሰብ ስፖርትን ኣብ ዝተረኽብሉ ኣብ መንጎ ጋንታት ሲሚንቶን ሓይሊ ባሕርን ዋንጫ መን ዓትር ዝተኻየደ ግጥም ጸወታ ዋላ እኳ ምዕሩይ መሳጥን ቅልጡፍን ደገፍቲ ዘሰራሰረ እንተነበረ፣ ቀዳማይ እብረ ብዘይ ገለ ሸቶ እዩ ተዛዚሙ። ኣብ ካልኣይ እብረ ጸወታ ምሉእ ብምሉእ ብጋንታ ሲሚንቶ እዩ ተዓብሊሉ። ከም ውጽኢቱ ድማ ሲሚንቶ 3-0 ተዓዊታ። በዚ መሰረት ቀዳመይቲ ጋንታ ሲሚንቶ 15,000 ናቕፋ ወርቂ መዳልያን ዓባይ ዋንጫን፣ ካልኣይቲ ሓይሊ ባሕሪ 10,000 ናቕፋን ብሩር መዳልያን፣ ሳልሰይቲ ድማ ቦሊካን 7,000 ናቕፋን ነሓስ መዳልያን ተሸሊመን። ተጻዋታይ ጋንታ ሲሚንቶ መሰረት መንግስተኣብ ኮኸብ ኣብ ምዝጋብ ሸቶ፣ ዳንኤል ብርሃነ ናይ ሓይሊ ኤሌክትሪክ ብሉጽ ተጻዋታይ፣ ከምኡ እውን ሓላዊ ልዳት ሓይሊ ባሕሪ ቴድሮስ ተስፋዝጊ ብሉጽ ሓላዊ ልዳት፣ ኣሰልጣኒ ሓይሊ ባሕሪ ኣሕመድ ኢብራሂም ብሉጽ ኣሰልጣኒ ብምዃን ነፍሲ ወከፎም 1,000 ናቕፋን ወርቂ መዳልያን ተሸሊሞም። ኣብቲ ኣጋጣሚ ፕረዚደንት ፌደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ኣቶ ኣማኑኤል የማነ ኣብ ዘስምዖ ቃል፣ ዕላማ እቲ ውድድር ብደረጃ ሃገር ንዝካየድ ሻምፒዮና ነቲ ዞባ እትውክል ጋንታ ንምቋም ከም ዝኾነ ጠቒሱ፣ ዞባዊ ሊግ ንኹለን ንኡሳን ዞባታት ዘሳትፍ ውድድር እኳ እንተኾነ፣ ብሕጽረት ባጀት ክሳተፋ ከም ዘይከኣላ ብምምልካት፣ ብዝምልከቶም ኣካላት ከተማ ባጽዕ ብዘለዋ ጋንታት ክካየድ ከም ዝተወሰነ ኣረዲኡ። ተዓዘብትና፣ ዕለታዊ ዜና ስፖርት ኣብዚ ይዛዘም።